ሰላም ክቡራት ተኸታተልቲ፣ ሎም መዓልቲ ብዛዕባ ንኒውካመርስ ሓደሽቲ ንካናዳ ዝመፀኹም ኣገዳሲ እዩ ዝበልናዮ ሓበሬታ ሒዝና መፂና ኣለና። እንተኾነ ግን ኣነ ኣብዚ ቻነል እዚ ብዝተፈላለየ እዋናት ንሓደስቲ ጠቂሙ ዝበልኩ ሓበሬታ ብዝተፈላለየ ግዜ ሒዘ መፅአ። እስኪ ከምዚ ኸማይ ብዛዕባ ካናዳ ዝዛረቡ ብዙሓት እዮም ዘለዉ። ኣብዚኣ ሓፍትና ፌቨን ተስፋይ ዝተባህለት ኣብ ቲክቶክ ዘውፅኣቶ ቪድዮ፣ ንሱ ከዓ ነዞም ኒውካመርስ ሓደሽቲ ካናዳ ዝመፀኹም ብፍላይ ንደቂ ኣንስትዮ እንታይ ዓይነት ሓገዝ፣ እንታይ ዓይነት ኣገዳሲ ነጥብታት ኣብ ካናዳ መፂኹም ብቐንዱ ክትገብርዎ ዘለኩም ወይ ክትረኽብዎ ትኽእሉ ረብሓታት ክትብል ሓንቲ ቪድዮ ዘርጊሓ ነይራ። እታ ቪድዮ ኣዝያ መዓዲት፣ ኣዝያ ጥቕምታት ዘለዋ፣ ብቐንዱ ከዓ ነዞም ሓደሽቲ በይንኹም ከም ዘይኮንኩምን እቲ ፅልዋ ህይወት ናብራ ካናዳ ኣብ ሰዓት እዚ ንኹልና ብሓደ ፀልውና ስለ ዘሎ ብኸመይ ንወፅኦ ኢና ክትሰርሕ ዘለና ክትብል ሓንቲ ገዳሲ ቪድዮ ሰሪሓ ኣላ። እዛ ቪድዮ እዚኣ ኣስዕብ ኣቢለ ከምፅኣልኩም እየ። ሰናይ ምክትታል። ሃይ ሃይ ሽኮሪናታት፣ ከመይ ቀኒኽን? ደሓን ዲኽን? ሰላም ዲኹሉ ኩላትኩም ኣወዳትኩም ኣዋልድኩም ኩላትኩም ኣሕዋተይ ከመይ ቀኒኹም? ሎማዓንቲ ንእሽተይ ዘረባ እየ ክዛረብ። እሳ ከዓ ብዛዕባ ኒውካመር ሓደሽቲ ንካናዳ ትመፁ ፋሚሊ ድዩ፣ ሲንግል ድዩ ዝኾነ፣ ስፔሻሊ ግን ኣነ ቁሩብ ፅቕጥ ኣቢላ ክዛረበላ ድደሊ ፋሚሊ ወይ ነብሰ ፆር ኮይና ወይ ሓራሳት ኮይና ወይ ከዓ ብዙሓት ቆልዑ ሃልዮምና ክልተ ሓደ ሰለስተ ዝኾነ ቆልዓ እንድሕር ምሳና ኣለና፣ ስፔሻሊ ንዓና ብጣዕሚ ብጣዕሚ ዝሕግዘና እየ ክነግረክን ሎማዓንቲ። ፕሊዝ፣ እቲ ሰብ ደይሰምዖ ከዓ ምእንታን ክሰምዕ ከዓ ሼር በልዎ ኢኹም። ምክንያቱ እንታይ ኣሎ መሲልኩም ኣሕዋተይ፣ መጀመርያ ንካናዳ ክትመፅእ ከለኻ ቁሩብ ክብድ ይብለካ እዩ። እዚ ዓዲ ብዙሕ ነገር ኣሎ። ነገራት፣ ኣብ ኣፍሪቃ ፀኒሕካ ናብ ካናዳ ክትመፅእ ከለኻ ኩሉ ምስ ሰብ፣ ሰስርሑን፣ ገጊዝኡን መዓልቱን ኣወፊዩ ክህበካ ከሎ፣ ቁሩብ ከምዚ እቲ ሰብ ቢዚ ክኸውን ብኣኻ ትደልዮ፣ ግን እቲ ሰብ ከዓ ናይ ስራሕ ሰብ ስለ ዝኾነ ክሰርሕ ስለ ዝደሊ ቁሩብ ንዓኻ ከምቲ ድድለ ታይም ስለ ዘይህበካ እስኻ ሽዑኡ ስትረስ ኢኻ ትገብር። ዋ ክስቶ ሓወይ፣ እዚ ኩሉ ኣነ ኣብ ኣፍሪቃ ከም ዝሕግዞ ነይረ ወይ ሕግዘኒ ነይራስ ኣብ ሎሚ በፂሓ ዳ እንተኮይና ተቐይራ ገለ ኢልካ ሽዑ ኣብ ምስትምሳል ኢኻ ትኣቱ። ሕጂ ሓንቲ ክብለኩም ዝደሊ፣ መጀመርያ እቶም ኒውካመር ኮንኩም ካብ ኣፍሪቃ ንበዓል ካናዳ ትመፁ ዘለኹም፣ ፕሊዝ ገንዘብኩም ድዩ ንብረትኩም ድዩ ኣይትወድኡ። እተን ደድልየኩም ንግዜኡ ሕጂ ዊንተር ስፔሻሊ ሕጂ ብዚ ዲሰምበር ከባቢ ትመፁ ማለት እዩ። ናይ ዊንተር ክሎዝስ ጃኬት ድዩ ጫማ ድዩ ከይብዛሕኩም እንድሕር ጌርኩሞ እቲ ካልእ ሞር ኣብዚ ዓዲ ክትረኽብዎ ትኽእሉ ስለ ዝኾንኩም ገንዘብኩም ኣይተጥፍኡ፣ ገንዘብኩም ሒዝኩም ምፁ። ምክንያቱ ኣብዚ ምስ መፃኹም ገዛኹም ክትካረዩ ኢኹም። እቲ ገዛ ክራይ ከዓ ቀሊል ገዛ ክራይ ከም ናይ በዓል ኣፍሪቃ ኣይኮነን። ማሲ ነብስኻ ክኢልካ ገዛኻ ተኻሪኻ ኢኻ ነብስኻ ትኽእል ካብቲ ሰብ ትወፅእ ማለት እዩ፣ ካብቲ ሰብ ተቐበለካ። ሶ ኣትሊስት ተኻእለኩም መጠን ገንዘብኩም ሴቭ ጌርኩሞ ምፁ፣ ምሳኹም ሒዝኩሞ ማለት እዩ። ኣብ ርእሲኡ ኻ ኒውካመር ኮንኩም ካናዳ ብዙሕ ሓገዛት ኣለዎ። ስፔሻሊ ሕጂ ብዚ ክሪስማስ ግዜ ናይ ክሪስማስ ኣሎ ጊፍትታት ድወሃብ፣ ኣብ ሳመር ግዜ ናይ ቆልዑ ሳይክል፣ ቆልዑ እንድሕር ኣለውኹም ሳይክል ይህቡ እዮም። ቀሊል ሳይክል ኣይኮነን፣ ሓደሽቲ ሳይክላት እዮም። ፅቡቅ ሳይክል ምስ ሄድማት ኩሉ ዘለዎ ኩሉ ኮታ ዘለዎ እዮም ዘቡኻ። ካልኣይ ፉድ ባንክ ዝበሃል ኣሎ፣ ሓገዛት ናይ መግቢ ከዓ ይህቡኻ እዮም። እቲ ሓገዛት ናይ መግቢ ከዓ ኣብቲ ኒውካመር ብተኻእለ መጠን ኒውካመር ከድኩም፣ ኒውካመር እንድሕር ክትፈልጥዎ ዘይከኣልኩም ከዓ ኣብ ናትኩም ማፕ ኣቲኹም ኒውካመር ሰንተር ኢልኩም እንድሕር ሰርች ኢልኩም ክንደይ ዲስታንስ ኣሎ ካባኹም ርሕቀቱ ሪኡኹም ባስ እንታይ ትጥቀሙ ኩሉ እቲ ማፕ ስለ ክርእየኩም ዝኽእል በታ ናይ ማፕ መሰረት ከዓ ባስ ተጠቂምኩም ድዩ ወይ ሰብ ደብፅሓኩም ተረኺብኩም ድዩ ገለመለ ከድኩም ኣብቲ ኒውካመር ዝግብኣኩም ሕቶ ሕተቱ ኢኹም። ምክንያቱ መንግስቲ ካናዳ ዝህበና እንድሕር ኮይኑስ ንሕና ኣትሊስት ሴትል ክሳብ ትኾኑ፣ ናብራኹም፣ ሓዳርኩም፣ ገዛኹም ገለ ክሳብ ትሕዙ ንዓኹም ብጣዕሚ ሓገዝ ኣለዎ። ሶ ስፔሻሊ ቆልዑ ዘለክን ሓራሳት ኮንክን ፓምፐር፣ ዋይፐር፣ ብዙሕ ነገር፣ ጸባ ፎርሙላ፣ መግብታት ገለ ስለ ዝህቡ ፕሊስ ኣሕዋተይ ከምዚ፣ ኣይጠቅምኒ እዩ ገለ መለ ኣይትበላ። መጀመርያ ከድክን ባዕልኽን ውሰዳ እሞ ሽዑ እቲ ናቱ ሪዛልት ምስ ረኣኽንኦ ክትሕጎሳ ኢኽን። ቀሊል ኣይኮነን ድህቡኻ። ኖርማል ኣብ ሱፐርማርኬት ኣቲኻ ዋላ ዓደስ ንርእሲኣሲ ኣብ እንዳ ሓበሻ ኸይድና ክንገዝኣ ከለናስ መዓት ኢና ንገዛእ። ዓደስ ግን ብናጻ እሶም እዮም ድህቡኻ። ቅርሺ ከይከፈልካ ናይ ኒውካመር ማለት እዩ። ኣትሊስት ንስኻትክን ሴትል ኮንክን ገዛኽን ክሳብ ትሕዛ፣ ደሞዝክን፣ ስራሕክን ክሳብ ትሕዛ ንዓኹም ብጣዕሚ ብጣዕሚ ሓጋዚ እዩ። ብሕልፊ ኣጋይሽ ኮንኩም ናብዚ ዓዲ ትመፁ ማለት እዩ። ሶ ብዝተኻእለ መጠን ኣብቲ ኒውካመር ሰንተር ኬድኩም ግቡእኹም ሕተቱ። ሕጂ ናይ ዲሰምበር ሰዓታት ትመፁ ከዓ ናይ ዲሰምበር ጊፍትታት ስለ ዘሎ ሕተቱ። ኣብቲ ናይ ኒውካመር ኬድኩም ሕተቱ። ትመሃራ ከምኡ ተምሃሮ ኮንክን ከዓ፣ ኣታዊ ዘይብልክን፣ ትምህርቲ ጥራይ ኬድክን ትመሃራ ከዓ ኣሎ። ብትምህርቲ ናይ ዚሮ ኢንካም ገንዘብ፣ ኣታዊ ስለ ዘይብልክን ሓገዛት ዝግበር ኣሎ፣ ድወሃቦ ገንዘብ ኣሎ። ገዛ ክወሃበኩም ኣፕላይ ክትገብሩ ኣለኩም። እንድሕር ገዛ ኣፕላይ ክሳብ ኣብ ዌይቲንግ ሊስት ናለኹም ከዓ ገንዘብ ኣሎ ዝውሃብ፣ ግዜያዊ ከዓ ክራይ ገዛ ክኸፍሉልኩም ይኽእሉ እዮም። ኣሎ ብዙሕ ነገራት ስለ ዘሎ ፕሊስ ኣሕዋተይ፣ እንተኾነ ምስቲ ዝተቐበለኩም ሰብ ተዘራረቡ። እሱ እንድሕር ክነግረኩም ዘይከኣለ ከዓ ኣብቲ ኒውካመር ሰንተር ኬድኩም ፕሊስ ግቡእኹም ሕተቱ። እንታይ ኣሎ ሓገዛት፣ እንታይ ከድልየኒ ይኽእል፣ እንታይ እዚ ወላ ሓንቲ ነቲ ናትኩም ፓርትነር ፋይፍ ግሩፕ ይገለ ዝጸሉ ነገር ኣይኮነን። ኦኬ፣ እቲ ናይ ገዛ ሜቢ ድሕሪ ዓመት ኢኻ መስለኒ ኣፕላይ ትገብር። እዚ ናይ ክራይ ገዛ ክሕግዙኹም ገለ መለ፣ ኣይ ቲንክ እሱ ድሕሪ ዓመት ከይኮን። እዚ ፉድ ባንክ፣ ሳይክል፣ ጊፍትታት ናይ ክሪስማስ ናይ ገለ ዝወሃብ ግን ፕሊስ እዚ ምንም ነገር ነቶም ናትኩም ደምፅኹም ድጸሉ ኣይኮነን። ሶ ንዕኦም እንድሕር ተሰኪፍኩም ከዓ ኣብቲ ናይ ኒውካመር ሰንተር ኬድኩም ሕተቱ እሞ ድሕር ከምዚ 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 ኣፕላይ ክትገብሩ ትኽእሉ ኢኹም ኢሎምኹም ሽዑ እሞ እቲ ንዓና ዘምፃናስ ከምዚ ይጸልዎ ይኽእል ድዩ ገለ መለ ኢልኩም ሕተቱም። እሶም ድጸልዎም እንተኮይኑ እወ ክብልኹም እዮም፣ ስቶፕ ትገብርዎ። ድሕር ደይጸልዎም ኮይኑ ከዓ ጎ ሄድ። ብዙሕ ነገራት ድሕገዝ ነገር ኣሎ። ስፔሻሊ ከዓ ፉድ ባንክ፣ ፉድ ባንክ ኒውካመር ኮንክን ፕሊስ ተጠቀማሉ። ኣጋይሽ ኮንክን ክሳብ ክራይ ገዛኽን ትሕዛ፣ ኣሚን፣ ክሳብ ስራሕክን ትሕዛ፣ ክሳብ ኩሉ ኮታ ሴትል ክሳብ ትኾና ኣብ ካናዳ ንዓኽን እዚ ፉድ ባንክ ኣገዳሲ ኢምፖርታንት እዩ። ቀሊል ኣይኮነን። ፓምፐር ኣሽሓት ሂብና ኢና ሱፐርማርኬት ኣቲና ንገዝኣ፣ ዋይፐር ከምኣ ክንደይ ሂብና ንገዝኣ። ኦፍ ኮርስ እዘን ኣብዚ ዓዲ ዘለኽን ትፈልጦ ኢኽን። ሶ እንድሕር ካናዳ ንዓኹም ኒውካመር ኢሎም ዝህቡኹን ኣለዉ ሲ ዋይ ኖት ንሕና ዘይንጥቀመሉ? ንምንታይ ኬድና ዘይንሓትት ዘይንወሃብ? ሶ ኣሕዋተይ ፕሊስ ስፔሻሊ ኣጋይሽ ኮንክን ትመጻ ሕተታ፣ ሕተታ። ኣብቲ ናይ ኒውካመር ሰንተር ኬድክን ከዓ ዘድልየክን ኩሉ ሓገዛት ዘሎ ሕተታ። ናብ ናትኩም፣ ናብቲ ደምጻኩም ሰብ ኣይጸሉን እዩ እዚ። ሜቢ እቲ ድጸልዎም ሜቢ እዚ ገዛ እንድሕር ሓቲትኩም ሜቢ ድሕሪ ዓመት ኢኻ ትሓተት ገዛ፣ ኢቭን ክራይ ገዛ፣ ሓገዛት ክግበረልካ ንክራይ ገዛ ከማን ድሕሪ ዓመት ኢኻ ትሓተት። ድሕሪ ዓመት ዝገበርኩም ተለኹም ግን ፕሊስ ሕተቱ። ገዛ ክራይ ገዛ ክወሃበኩም፣ ገዛ ክራይ ክኽፈለልኩም ከም ዘለዎም ዚሮ እንካ ዘይትሰርሑ እንድሕር ኮንኩም ትመሃሩ እንድሕር ኣለኹም ብዙሕ ሓገዛት ኣሎ። ፕሊስ ሕጂ ከዓ እዛ ናይ ክሪስማስ ትምላእ ኣላ ጊፍት ከዓ ምልእዋ። ስፔሻሊ ኣብ ኤድመንተን እንደለኽን፣ ደይፈለጥክን እንድሕር ኣለኽን ብውሽጢ ረኸባኒ ክሰደልክን እኽእል እየ። እታ ሊንክ ክትመልኣ ትኽእላ ኢኽን። ኣብ ካልእ እኳ ኣይፈልጥን እየ፣ ኣበይ ናይ ምላእ ማለት እዩ። በብናቱ ሰብ ኣብቲ ኮመንት፣ ንገርአን ኢኽን ኣብ ድሓተትኦ ናይ ካናዳ ናይ ቶሮንቶ ኣብ ዝበልኦ ፕሊስ ተን ኣሕዋተይ ተን ትፈልጣ ከዓ ኣብ ኮመንት ፕሊስ ንሰብሲ ንሓግዞ በብታ ዘለና ኣነ ዝፈልጣ ንዓኽን እቲ ስኽን ዝፈልጥኦ ከዓ ንዓይ እንድሕር ሼር ጌርና፣ ሰብ ብጣዕሚ እዩ ዝሕገዝ። ጋሻ ኮንካ ብዙሕ ነገር እዩ ዘሎ፣ ብዙሕ ፈጠጠጥ ኢኻ ትብል፣ ብዙሕ፣ ኣይ ዶንት ኖው፣ ትፈልጦ ትኾና ኢኽን። ማሲ ጋሻ ኮንካ ናብዚ ዓድስ ቁሩብ ክብድ ዝብል እዩ፣ ብጣዕሚ ኢኻ ትሽገር። ካብቲ ዝተቐበለካ ትሒዙ ገለ መለ ምሻሎ ፋሚሊ ሒዝካ ናትካ ገዛ ክትካረ ትደሊ። ሕጂ ብዝበለፀ፣ ኣብዚ ሕጂ ግዜ ከዓ ቴክኖሎጂ ስለ ዘሎ ኣብ ሞባይልክን ኢዚ ማፕ ተጠቂምክን ክትሓታ ትኽእላ ኢኽን። ኣበይ ኣሎ ከምዚ ኢልክን ተሓቲትክን ባስ፣ ናይ ባስ ኣሎ፣ ናይ ሳይክል ኣሎ፣ ናይ ማኪና ብንኣሽቱ መኪና ክንደይ ሚኒት ከም ምዃና ካባኽ ርሕቐት ከም ዘለታ ባስ ከዓ እንታይ ትጥቀሚ የርእየካ እዩ። ሶ ዋላ እዚ ፎርም ናይ ቻይልድ ቤኔፊት ክትመልኣ እንድሕር ደሊኽን ኣብቲ ኒውካመር ኬድክን ናይ ቻይልድ ቤኔፊት ምልኣ። ብዙሕ ነገራት ዝሕተት ነገር ኣሎ። ፎርም ዝኾነ ንስራሕ እንድሕር ኣፕላይ ክትገብራ ደሊኽን ኣብቲ ናይ ኒውካመር ኬድክን ክመልኡልክን ከም ዘለዎም ሕተትኦም። ብናጻ እዮም ዝመልኡልክን፣ ቅርሺ ከይከፈልክን። ምኽንያቱ ሓገዝ ስለ ዝኾነ፣ ከም ዝደልየ ከም ዝምልኣለይ፣ ከም ዝደልየ ከም ዝምልኡለይ ተኢልካዮም ኖርማል ባዕሎም እዮም ዝመልኡልካ። ስፔሻሊ ከዓ ናይ ቻይልድ ቤኔፊት ናይ ቆልዓ ዝወሃብ ደሞዝ ገንዘብ ዝወሃብ ከዓ ኣብቲ ናይ ኒውካመር ኬድክን ከዓ ምልኡልና ኢልክን ስደዶ ምፅእ ምስ በልክን ካብታ ዝመፃእኽን ከዓ ፀብፂቦም ባዕሎም መንግስቲ ካናዳ ከዓ ሰልዲ ክሰዱልክን እዮም። ሶ ብዙሕ ነገር ስለ ዘሎ ፕሊስ ኣሕዋተይ ነንሕድሕድና እንዳተሓጋገዝና ነንሕድሕድና ሼር እንዳበልና ንኩሉ ሰብ ክባፃሕ ከዓ ፕሊስ ሼር በልዋ። ቴንኪዩ ሓፍትኹም ፌበኒ፣ ብጣዕሚ እየ ደመስግነኩም። ኩላትክን ኣብዚ ኮመንት ከዓ እቲ ተትፈልጥኦ ኣነ ዘይገለፅኮ ትፈልጥኦ ተሎ ከዓ ግለፃለን ኢኽን፣ ብዙሓት ሰባት ክጥቀም ስለ ዝኽእል። ቴንኪዩ ሽኮሪናታት። ባይ፣ ላቭ ዩ። እዛ ቪድዮ እዚኣ ኣዝያ መሃሪት ኮይና ረኺብኩማ ክትኮኑ ተስፋ ይገብር። ኣብ ዝኾነ እዋን ግን ብዛዕባ ካናዳ ልክዕ ከም ዝበለቶ ሕቶታት ክህልወኩም ንቡር ስለ ዝኾነ ኣብ ኮመንት ሴክሽን ክትፅሕፉ ትኽእሉ ኢኹም። እቲ ሕቶታትኩም ከዓ ኣስዕብ ኣቢልና ክንምልሶ ኢና ኣብ ቀፃሊ ማለት እዩ። ካልእ ዘይበርሃልኩም ነገር ተሎ ኣብ ኔክስት ቪድዮ ክንሰርሖ ድልዎ ተሎ ብልክዕ ኣብ ኮመንት ክትገብርዎ ትኽእሉ ኢኹም። ምሳና ምፅናሕኩም ኣዝና ነመስግን። ንሓፍትና ፌቨን በዚ ዘቕረበትልና ሓበሬታ ኣዝና ነመስግና። ኣብ ቲክቶክ ፌቨን ተስፋይ ትብል እያ ቲክቶክ ኣካውንት ናታ። ብቐንዱ ኣብ ቲክቶክ ትሪእዎ ትኽእሉ ኢኹም። ዝወድሓንኩም።